السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ከመይ ትኾኑ? ከመይ ኣለኹም? ሎማዓንቲ እውን ከምኡ ኣብዚ ናይ ስሕርን ዓይንን ኣብ ዝብል ወይ ከዓ ሩቅያ ሸርዕያ ሕቶን መልስን ዝብል እዩ ነይሩ ዘለና ሎም ማለት እዩ። መጀመርያ እንኳዕ ደሓን መጻኹም እንዳበልኩ፣ እንሻኣላህ ሸኽ ኣቡ ሓኒፋ ክንጽበዮ ኣለና፣ ክመጻና ማለት እዩ። ነገር ግን፣ ምናልባት ንሱ ክሳብ ዝመጽእ ነቲ ሕቶታት ከነዳልወሉ ዘለኩም ሕቶ ክትሓቱ ትኽእሉ ኢኹም ኣብዚ ማለት እዩ። እንሻኣላህ፣ ሰለስተ ኣርባዕተ ሕቶታት እውን ኣሎ፣ ምስኡ ክንከይድና ማለት እዩ። ብዝተረፈ ከምቲ ኣብ ስክሪን ተጻሒፉ ዘሎ እቲ ቁጽሪ ስልኪ ብኡ ክትድውሉ ትኽእሉ ኢኹም ማለት እዩ። ብሓፈሽኡ ግን ክሳብ እሱ ዝመጻና፣ ኣነ ሓደ ሓደ ብዛዕባ ኣጠቓላሊ ዝኾነ ሓፈሻዊ ዝኾነ፣ ብዛዕባ ናይ ሎም መዓልቲ ሕቶን መልስን ንሱ መጺኡ ክሳብ ዝምለሶ ነቲ ሕቶታት፣ እንሻኣላህ ንስኻትኩም ኣብ መንጎ ክትሓቱ ነቲ ሕቶ ናትኩም፣ ክንሰምዖን፣ ምስ መጻና ከዓ ከነቕርቦን እንሻኣላህ ክትድውሉ ትኽእሉ ኢኹም ማለት እዩ። ስለዚ ኦንላይን ክትድውሉ እንድሕር ደሊኹም ብዋትስኣፕ ክትድውሉ ትኽእሉ ኢኹም፣ ወይ ከዓ፣ ሪኮርድ ጌርኩም ክትሰዱ ትኽእሉ ድማ ስደዱ። ስለዚ እንሻኣላህ እቲ ናይ ሎም መዓልቲ ምናልባት ኣጠቓሊለ ከብሎ ዝደሊ ካብቲ ዝሓለፈ ግዜ፣ ንዛረቦ ዝነበርና ምልክታት ዝብል ማለት እዩ። እዚ ምልክታት እዚ እንታይ እንታይ እዩ ምልክታት? ብፍላይ ኣብ ደቂ ኣንስትዮ ዝርከብ ወይ ኣብ ቆልዑት ወይ ከዓ ሓፈሻዊ እንታይ እዩ ንዝብል ምናልባት ሎም መዓልቲ ኣብዚ ክንሪኦ ኢና ማለት እዩ ክሳብ ንሱ ዝመጻና። ስለዚ ከም ትሪእዎ ዘለኹም ኣብ ሻሻ ማለት እዩ ቁጽሪ ስልኪ ብኡ ጌርኩም ክትድውሉ ትኽእሉ ኢኹም። ምናልባት ክደግመልኩም ድሕር ደሊኹም ብድምፂ 0044794831 417 ኢልኩም ክትድውሉ ትኽእሉ ኢኹም ማለት እዩ። ስለዚ ዝሓለፈ ግዜ ምናልባት ካብቲ ምልክታት፣ ሸኽና እውን ይጠቕሰልና ዝነበረ ሎሚ ምናልባት ካብቲ ምልክታት ንብሎ፣ ሓደ ብሓደ ኣነ ክጠቕሰልኩም ክፍትን እየ ማለት እዩ። እዚ ዓይነት ምልክታት እንድሕር ኣሎ ኮይኑ፣ ናይ ምልክታት ናይ ስሕር ወይ ናይ ሓሰድ ናይ ዓይኒ ይኸውን ኣሎ ማለት እዩ። ካብ ሰለስተ እዚኡ ኣይወፅን እዩ። ግን እንታይ እንታይ ምልክታት ምስ ረኣና ኢና ሓደ ነገር ኣለና ንብል ንዝብል እዩ ክንሪኦ ማለት እዩ። ስለዚ ክትድውሉ ትደልዩ ቀጥታ ክትድውሉ ትኽእሉ ኢኹም። ኤኒወይ፣ ኣብዚ ናይ ሰላም ሬድዮ ኣቲኹም ዘለኹም ኣብ ፌስቡክ ማለት እዩ፣ ምናልባት ክትጽሕፉ ትኽእሉ ኢኹም። ኣብኡ ክከታተለኩም እየ ኣነ ክሳብ ዝመጽእ ሸኽና ማለት እዩ። طيب፣ ስለዚ ብቐዳምነት፣ ሕቶታትኩም ቀሪብኩም ክትኮኑ ተስፋ እገብር። ሕቶኹም ኣዳሊኹም ክትኮኑ ማለት እዩ። ካልኣይ ሕቶ ዘለኩም ቀጥታ ደውሉ። ሎም መዓልቲ ናይ ሙሻረካ እዩ። ወላ እውን ርእይቶ እንድሕር ኣለኩም ምናልባት፣ ይኸውን እዩ ትብሉ ርእይቶ ጠቃምን ሃናፅን ዝኾነ ርእይቶታት እውን ክትህቡና፣ ትኽእሉ ኢኹም። ወይ ድማ ክኸውን ዘለዎ ወይ ከዓ ሓደ ሓደ ጌጋታት እንድሕር ዝረኣየኩም ኣሎ ኮይኑ ክእረም ዘለዎ ነገር እንድሕር ኣሎ ኮይኑ ወይ ድማ ብዝበለፀ ክቐርብ እትደልይዎ ነገራት እንድሕር ኣሎ ኮይኑ ምናልባት ደው ኢልኩም ቀጥታ ክትዛረቡ ትኽእሉ ኢኹም። ስለዚ፣ ሼር ግበሩ። ንስኻትኩም እውን ባዕልኻትኩም ደው ኢልኩም ንገሩና ማለት እዩ። እንሻኣላህ ኣትሊስት ንሕና ክንግምግሞ ማለት እዩ ከመይ ይኸይድ ከም ዘሎ። ስለዚ ምናልባት፣ ኣነ እንዳቐጸልኩ ዝኾነ ሰብ ክድውል እንድሕር ደልዩ ብመሰንጀር ኣይትደውሉ። በዚ መሰንጀር ናይ ፌስቡክ ኣይሰርሕን እዩ። ብዋትስኣፕ ኢኹም ትድውሉልና ማለት እዩ። ስለዚ ካብቲ እስኪ ንርኣይ ሎ መዓልቲ ካብቲ ምልክታት ንብሎ ንሕና ብዙሕ ምዝንጋዕ ሓደ ሓደ ኣነ ክጠቕሰልኩም እየ። ብዙሕ ምዝንጋዕ፣ ትህኪት፣ ድኻም፣ ኩሉ ግዜ ርእሲ ሕማም፣ መርዘን፣ ምጭናቕ፣ ኣካላትካ ምልማስ፣ ክፋል ናይ ኣካላትካ ይለምስ ወይ ከዓ ይድንዝዝ፣ ረስኒ ወይ ዛሕሊ ኣብ ጫፍ ኣእጋርካ ኣእዳውካ። እዚ ሕክምናዊ ጸገም እንተ ደኣ ዘየሎ ኮይኑ ማለት እዩ። ሕክምናዊ ጸገም እንተዘየሎ ኮይኑ እሞ ዝስማዓካ እንተኮይኑ ብፍላይ ድማ ረስኒ ኣብ ግዜ ቁሪ፣ እንደገና ዛሕሊ እውን ኣብ ግዜ እቲ ዛሕሊ ዝመጻካ ኣብቲ ዘይከውን ነገር፣ ኣብቲ ክትቆርር ዝግባኣካ ነገር ይሞቐካ፣ ኣብቲ ክመውቕ ዝግባኣካ ይዝሕለካ ማለት እዩ። ኣንጻር ከምኡ እውን ብኽያት ብዘይ ምኽንያት፣ ብሕልፊ ኣብ ዝሓሰድ ዓይኒ ዘሎ ብኽያት ብዘይ ምኽንያት ኣብ ደቂ ኣንስትዮ እውን ብዙሕ ይረኣይ። ከምኡ እውን ምናልባት ምስቲ ቁርኣን ድሕር ሰሚዖም ወይ ዝኾነ ዕልሚ ናይ ዲን ድሕር ሰሚዑ ኣብ ብኽያት ቀልጢፎም ናይ ብኽያት ተኣሽሙ ይመጽእ ማለት እዩ፣ ብዘይ ምኽንያት ናይ ምብካይ። ከምኡ እውን ምንቅጥቃጥ ሰውነት ማለት እዩ። ሕክምናዊ ጸገም ዘየለ እዚ ሸክ ንብሎ፣ ነብስኻ ቀጥቀጥቀጥ ምባል፣ እዚ ከዓ ሕክምናዊ ጸገም ናይ ነርቨስ ሲስተም ድሕር ጸገም ዘየለ ኮይኑ ማለት እዩ። ሕክምና ክሕክሞ ዘይከኣለ ወይ ከዓ ዘይፈልጥዎ ነገራት እሞ ንሳቶም ከዓ እዚ ነገር እዚ ጽቡቕ ኣይኮን ማለት፣ ስኢኖሞ እቲ ጉዳይ ኩሉ ነገር ጽቡቕ ኣለዎ፣ ሓንቲ ነገር የብልካን ዝብልዎ እሞ ከዓ ዘይረኣይ ብሕክምና ከምዚ ነገራት እውን የጋጥም እዩ ማለት እዩ። እዚ ሕጂ እቶም ኣጢባ ነቲ ጉዳይ ክፍውስዎ ስኒ ኣይከኣሉን፣ በቃ እንታይ ምዃኑ እውን ኣይርድኦምን። ሓደ ነገር ከም ዘሎ ፈልጡ ግን ተውሲፍ ክገብርዎ ወይ ከዓ እዚ ከምዚ እዩ ክብልዎ ኣይከኣሉን ማለት እዩ። እዚ እውን ሓደ ካብቲ ሰበብ እዩ። መንሽሮ ትፈልጥዎ ኢኹም፣ ካንሰር መንሽሮ ብሓፈሽኡ ማለት እዩ። መንሽሮ ካብ ዓይኒ ዝበዝሐ ክመጽእ ይኽእል እዩ። ለምሲ ወይ ከዓ ጥንሲ ዘይመሓዝ፣ ጥንሲ ዘይመሓዝ እውን ለምሲ ኢልና እዩ ዓንተወይ፣ ግን ጥንሲ ዘይመሓዝ እውን ሓደ ካብቲ ናይ ምልክታት እዩ። ዘይመሓዝ ወይ ይኸዳ፣ እንድሕር ሒዙ እውን ይኸይድ ወይ ከዓ ብጭራሽ እውን ካብ መጀመርቱ እውን ዘይሕዝ። እዚታት ካብ ሓደ ክሳብ ብዙሕ ዘሎ ማለት እዩ። እቲ ደረጃታት ናይ ጥንሲ ዘይመሓዝ ወይ ከዓ ንኣብነት ኣብቲ ሰብኣይ እውን ክኸውን ይኽእል፣ ኣብኡ ድኽመታት ምርኣይ ወይ ከዓ ካብታ ሰበይቲ እውን ክኸውን ይኽእል። እዚታት ሕጂ ብምሉኡ ኣብ ምንታይ የጠቓልል? ኣብቲ ጥንሲ ዘይመሓዝ ወይ ብኡ ወይ ከዓ ብኣ ኣቢሎም ማለት እዩ፣ ንኸይወልዱ ዝግበር ማለት እዩ። እዚ ከምኡ እውን ጥንሲ ምውራድ። ሕጂ ናባይ ደው ኢልኩም ኣለኹም፣ ናባይ ደው ኢልኩም ኣለኹም፣ ናባይ ኣይትደውሉ። ክድውሉ እንድሕር ደልዮም ኣብታ ናይ ሰላም ኢኹም ትድውሉ፣ ኣብታ ናይ ሰላም ሬድዮ ኣብኣ ኢኹም ትድውሉ። ንዓይ ኣይትደውሉለይ፣ ምኽንያቱ ምእንታን ክስማዕ ናትኩም ድምፂ። እዎ፣ እዎ። ስለዚ እቲ እትሪእዎ ዘለኹም ኣብ ሻሻ ኩላትኩም ማለት እዩ፣ ተጻሒፉ ኣሎ እቲ እንታይ ሽሙ ቁፅሪ ስልኪ ተጻሒፉ ስለ ዘሎ በቲ ቁፅሪ ስልኪ ኣድ ጌርኩም ኣብ ዋትስኣፕ ደውሉ ማለት እዩ። ስለዚ ምናልባት እንድሕር ኣሎ ኮይኑ፣ ክቕበለካ እየ፣ እዚ ድውል ሰብ እንድሕር ኣሎ ማለት እዩ። ሶ፣ ካልእ እውን እንታይ ክንብል ንኽእል? ጥንሲ ምውራድ ወይ ከዓ ዘውድቕ ሕማም እውን ከምኡ፣ ወይ ከዓ ሕማም ሽኩር እውን ብፍላይ ኣብ ቆልዑት እንድሕር ኣሎ ኮይኑ ሕማም ሽኩር ምስ ዝተተሓዘ ነገራት ይመጽእ እዩ። ጥንሲ ምውራድ ምስ ሓዘ ማለት እዩ። ሓደ ካብቲ ዝበልናዮ ጥንሲ ዘይመሓዝ ዝበልናዮ እንደገና ሓደ ካብቲ ስዒቡ ዝመጽእ ከዓ እንተሒዙ እውን ናይ ምውራድ ኣብኡ ተቓሊሶሞ ስኒ ሒዙ ግን ሕጂ ከዓ ናይ ምውራድ ጉዳይ ይገብሩ ማለት እዮም። ከውርድዎ ወይ ከዓ ክብትንዎ ደልዩ ማለት እዩ። ኣብዚ እውን ብዙሕ ቃልስታት ይገብሩ፣ ግን ኣላህ ስብሓን ወተዓላ ዝደልዮ ነገር መቸም፣ ንሳቶም ዝኽእልዎ ነገር ኣይኮነን ድሕር ዳ ደልዮ ማለት እዩ። ዘውድቕ ሕማም፣ ኣብ ዘውድቕ ሕማም እውን ከምኡ፣ ብዙሕ ይርከብ እዩ። ዘውድቕ ሕማም ኣብ ክልተ እዩ ዝምቀል። ቀዳማይ፣ ሕክምናዊ ኣሎ፣ ብሕክምናዊ ክፍወስ ዝግብኦ። ካልኣይ ከዓ እዚ ብናይ ኣጅናን ዓይነት ማለት እዩ፣ ወይ ከዓ ስሕር ወይ ገለ ንኽወድቕ ዝገብርዎ ማለት እዩ። እዚ ሕጂ፣ እዚ መብዛሕትኡ ግዜ እንተ ደኣ ሓደ ሰብ፣ ናብ ሓደ ጎኒ ጥራሕ ዝወድቕ እንተ ደኣ ኮይኑ፣ ኩሉ ግዜ ናብ ሓደ ቦታ ክወድቕ ከሎ ንጸጋም ኩሉ ግዜ ንየማን ኣይወድቕን እዩ፣ ናብ ሓደ ቦታ ማለት እዩ። እንተ ደኣ ከምዚ ኮይኑ፣ መብዛሕትኡ ግዜ እዚ ሕክምናዊ ጸገም ዘለዎ እዩ። እቲ ምውዳቕ ናቱ ግን ናብ ዝተፈላለየ እንድሕር ኮይኑ፣ ንየማን ሎሚ ጽባሕ ከዓ ንጸጋም፣ ብድሕሪኡ ንቕድሚት ናብ ዝተፈላለየ ዝወድቕ እንድሕር ኮይኑ፣ እዚ ዓይነት ኣወዳድቓ፣ ዝተፈላለየ ስለ ዝኾነ ናብ ኣጋንንቲ ዘምርሕ ጉዳይ እዩ ማለት እዩ። ስለዚ ብኡ ንሳቶም ዝገብርዎ ስለ ዝኾነ ብሩቅያ ሸሪዓ ክፍወስ ይከኣል ማለት እዩ። ግን ኣብቲ ሕጂ ዝበልናዮ እንተ ደኣ ብሓደ ቦታ ኮይኑ፣ ምናልባት ኣብ ሓደ ናይ፣ ኦኬ፣ ንግዜኡ ሕጂ ሕቶ ኣለና። ምናልባት ኣብዚ ፌስቡክ ሕቶ ኣሎ፣ ሕጂ ክንርኢ ኢና ማለት እዩ። እከታተለኩም እየ ኢንሻኣላ። ጠይብ፣ እንድሕር ደው ኢልኩም ዝበለጸ ይኸውን ማለት እዩ፣ እንተ ደኣ ደው ኢልኩም። ስለዚ ደውሉ፣ ደው ኢልኩም ክትረኽቡ ሓይሽ ማለት እዩ። ምኽንያቱ ንኽከታተለኩም ኣብዚ ብዙሕ ጸጋም ስለ ዝኾነ፣ ደውሉ፣ ደው ኢልኩም ሕቶኹም ብድምፂ ንሰምዖ ማለት እዩ። ይወፅእ፣ እቲ ሕቶ ከዓ ግልፂ ይወፅእ ማለት እዩ። ስለዚ ኣይትሕፈሩ ኣጆኹም። እንደገና ናይ እንታይ ክንብል ጸኒሕና? ናይ ምውዳቕ እንድዩ። ኣብቲ ምውዳቕ ክልተ ዓይነት ኢልና፣ ብሕክምናዊ መንገዲ ኣብ ሓደ ቦታ ናይ፣ እዚ መብዛሕትኡ ኣብ ናይ ነርቭስ ክኸውን ይኽእል እዩ፣ ወይ ድማ ኣብ ናይ ደም፣ ኣብቲ ሲስተም ናይ ደምካ እውን ሓደ ነገር እንድሕር ኣሎ ኮይኑ፣ ንሱ ኣብ ሓደ ቦታ ስለ ዝኾነ እቲ ናይ ደም ዙረት ኣብ ሓደ ቦታ፣ ዕፁው ተኮይኑ ወይ ሓደ ነገር ክኸውን ከሎ ናብ ሓደ ቦታ ጥራሕ ተወድቕ ማለት እዩ፣ ብሓደ ጎኒ ስለ ዘሎ ማለት እዩ። ስለዚ ኢንሻኣላህ፣ ኣቡ ሓኒፋ እውን ሕጂ ምሳና ኣሎ። ሰላሙ ዓለይኩም ወረሕመቱላሂ ወበረካቱ። ሰላም ወረሕመቱላሂ ተዓላ ወበረካቱ። ኣላህ ይሰልመክ። ኣላህ ይሓይክ ኣቡ ሓኒፋ። ከመይ ትኸውን? ከመይ ኣለኻ? ኣልሓምዱሊላህ። ኣዎ፣ ሕጅስ በቃ ይመጽእን እዩ ኢልናካ ነርና። ተስፋ ቆሪጽካዮም ነርካ እዞም ዓማዊ ኢልና። ሰዓታት እኒ ተቐይሩ። እዎ፣ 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 ሰዓታት ቀይርና ኢና። ናይ መጀመርታ መዓልቲ እዚኣ ሰዓት 9 ንጅምራ ዘለና። ስለዚ ኣሳሚሕናካ ኣለና። المهم بارك الله فيه ኣቡ ሓኒፋ፣ ዓብዪ ኣገልግሎት እዩ ንዓና ኣብዚ ዝህበና ዘሎ። ብጣዕሚ ኣይርከብን እዩ ከምዚ፣ ናይ ኣቡ ሓኒፋ ዓይነት፣ ብተመክሮ ዘለዎን ዕሙቕ ዝበለ ፍልጠት ኣብቲ ጉዳይ ዘለዎን ብናይ ሸሪዓ እውን መንገዲ፣ ዝተምሃሮ ስለ ዝኾነ፣ ስለዚ ብጣዕሚ፣ ክንከታተሎ ግባእ ማለት እዩ። ኣቡ ሓኒፋ ሎሚ ምናልባት ምስቲ ሕቶታት ነይረን ሕቶታት፣ ግን ኢዱ ንኽድውሉ ጽበይ ኣለኹ። ንዓኻ እዮም ጽበዩ ዘሎ መስለኒ፣ ኣይደወሉን ኣለዉ። ኣዋ፣ ስለዚ ደውሉ ኢንሻኣላህ። ቀዳማይ ናይ ሕቶን መልስን እዩ ናይ ሎማዓንቲ። ከምኡ ኢልና እዮም ነርና። ሕቶ እውን ዝመጻና ሕቶታት ኣሎ ኣብዚ፣ ምናልባት ንዕኡ ክንምለሶ ማለት እዩ ኢንሻኣላህ። ሓንቲ ካብኡ፣ ዝተሓተተት እንታይ እያ? ሓደ ሰብ ሲ ሓሰድ እንተ ደኣ ንሓደ ሰብ ሓሲድዎ፣ እንታይ እዩ ሕክሙ? ንኣብነት ሓደ ሳሕር እንድሕር ኮይኑ ሕክሙ ናይ ሳሕር ኣሎ። ናይ ሳሕር እዚ፣ እንታይ ክኸውን ዘሎ ሕክም ናቱ ኣሎ። ኣብ ናይ ሓሰድ ከ ኣሎ ዶ? ሓደ ሰብ እንድሕር ሓሲዱ እንታይ እዩ ሕክም ናቱ? እዚ ጠብዓን፣ ኣብ ዘንቢ ወዲቑ ትብሎ ማለት እዩ። እንዳፈለጠ እንድሕር ኮይኑ ማለት እዩ። ጠብዓን፣ ኣደምሶን ከምቲ ቅድሚ ሕጂ ዝበልናዮ ብዛዕባ ናይ ዓይኒ ሰብ፣ ላኖ እቲ ዓይኒ ኣብ ክልተ ምቅል፣ ሓሳድ ክትብል እንከለኻ፣ ሓሰድ ክትብል እንከለኻ፣ እዚ ብውሽጢ፣ በቃ ከምዚ፣ እንታይ ኢና ንብሎ ሞኒ፣ ከምዚ ጊራ ሒዝዎ ሲ ብዛዕባ ናይቲ ዝሕስዶ ዘሎ ማዕረ እታ ዝሕስዳ ዘሎ ማለት ሲ ሕጂ ንበሎ፣ መብዛሕትኦም ሰባት፣ እቶም ደቆም ኣይሰምዕዎምን፣ ስድራ ቤት ፋሕ ኢሎም ይነብሩ። ናይዚ ግን ያኒ እኩባት እዞም ስድራ ቤት እዚኦም ደቆም ምስኣቶም፣ እቶም ደቆም ብጣዕሚ ነቶም ወለዶም የኽብርዎም፣ በቃ ይሕብሕብዎም፣ ይሰምዕዎም፣ ይምእዘዝዎም። ሕጂ እዚ ሰብ እዚ ሙምኪን፣ በዚኣ ሓሲድዎም ብውሽጡ ሕጂ ምሻለካ ኤህ ይብል ኣሎ ማለት እዩ። ኣነስ ንምንታይ እዮም እቶም ደቀይ ከምዚ ዘይኮኑ? ንምንታይ እዮም ነዚ ሲ ደቁ ዝሰምዕዎ ዘለዉ? ሕጂ እታ ብውሽጢ ዘላ፣ ኤህ ምባል ንምንታይ እዩ? ንምንታይ እዮም ነዚ ዝሰምዕዎ ዘለዉ? ደቁ ንምንታይ እዮም ተኣኪቦም ተጠርኒፎም ዝነብሩ ዘለዉ እዞም ስድራ ቤት እዚኣቶም? ንምንታይ እዮም ተፈቓቒሮም? ንምንታይ እዮም እቲ ፍቕርን መሓባን ኣብ መንጎኦም ዘሎ? የሬት እዚኣ ሲ ኣይነበረቶም ነይራ ትኸውን። እዚኣ እያ እታ ሓሰድ። ተመኒ ዘዋል ኒዕማ፣ እታ ኒዕማ ረብል ዓለሚን ሂቡካ ዘሎ ሲ ተትጠፍእ እባ። ሕጂ እዚ፣ ዓብዪ ዘንቢ እዩ። ብኸምኡ ረብል ዓለሚን ስብሓን ወተዓላ፣ ያኒ፣ ኣብ ቁርኣን፣ ጠይብ፣ ከልኪልዎ እዚ ነገር እዚ። ጠይብ፣ ወላ ተሓሰዱ። ከምኡ ድማ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ሓሰድ፣ ክልኩል ከም ምዃኑ ዘፍልጥ ብዙሕ፣ ሓበሬታት፣ ሂቦምና ማለት እዮም፣ ዓለይሂም ሰላቱ ወሰላም። ማዕረ ንሓደ ሰብ ኢሎሞ፣ "ሊማ የዕመዱ ኣሓዱኩም ዐላ ቀትሊ ኣኺ?" ንምንታይ ሓደ ሰብ ሲ እንዳፈለጠ ንሓዉ ክቐትሎ ትምነ? ንምንታይ እቲ ሓሰድ ይቐትል ስለ ዝኾነ ንሓንሳብ። ጠይብ፣ ኣብ ጥዕና ናይ ሰብ እንድሕር ኮይኑ፣ ክንዲ ደኣ ትበልዕ ኢኻ እንታ? እሞ ነዚ ንኩልኻ ባዕልኻ ወዲእካዮ፣ ንበይንኻ ገለ። ሕጂ እዚኣ ምስኣ እንድሕር ደኣኒ፣ የሬት እስኻሲ ጠሚኻ ተትተርፍ፣ ከምዚታት ኣይትረክብን፣ ካብ ሕጂ እኒኦ ዝብል እንድሕር ደኣ ምስኣ ሓሳባት ነይሩ፣ እዚ ክልኩል እዩ። ግን እዋ፣ ሕጂ መቕጻዕቲ ናቱ እንታይ እዩ፣ ኣቡ ሓኒፋ? ኣብ እስልምና እዋ። ላ፣ እዚ ካብቲ ተዘከረ ነገር ኣይኮነን። ያኒ ማለት እዚ ዝሓሰደ ከም ዘለዎ ገለመታት ኣይብሉናን ሰይድና ሙሓመድ ሰለላሁ ዐለይሂ ወሰለም። እዚኣ መፈላለዪት፣ እዚኣ ጠብዓን ኣድላይት ዝኾነት ሕቶ እያ። እዋ። እንታይ እዩ ክፈላልዮ ዝኽእል ነቲ ንእሽተይ ዘንብን ዓብዪ ዘንብን፣ እቲ ከባኢር ዝበሃል ኣብ እስልምና? እዋ። ከባኢር ንብሎ የእማ ላዕና፣ ጠይብ፣ ማለት ሲ መርገም ምስኡ ዝመፀ፣ ወይ ድማኒ መቕፃዕቲ ዘለዎ፣ እዚ ናይ ብምግራፍ ድዩ፣ ምቑራፅ ናይ ኢድ ድዩ፣ ከምኡ ድማኒ ጀሃነም፣ ዘእቱ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም ንበሎ። ጠይብ፣ እዚታት ሕጂ እንታይ ርእካ ማለት እዩ? እዚ መቕፃዕቲ ተዘከረሉ ኣብ ቁርኣን ይኹን ወይ ድማ ኣብ ሱና ዓብዪ ስለ ዝኾነ፣ እዚ ካብቲ ዓበይቲ ዘንብታት ስለ ዝኾነ እዩ። ኦኬ፣ ተዘይኮነ እቲ ካልእ ዘንብታት እውን ንእሽተይ ኣይኮነን። ያኒ፣ ሓደገኛ ዝኾነ እዩ፣ ከምዚ ጉድኣት ዘለዎ ነቶም ካልኦት ብሓሳደ ገለ። ጠይብ፣ ዓብዪ ካብቲ፣ ዓበይቲ ዘንብታት ረብል ዓለሚን ስብሓን ወተዓላ ዘይፈትዎ ነገራት እዩ። ባረከላሁ ፊክ ኣቡ ሓኒፋ። ካልእ እውን እንታይ ትብል ኣላ ኣብዚኣ? ተስፋ ሚልዮን፣ ዝፀሓፍካያ ማለት እዩ። ትህኪት ኣብ ሰላት፣ ክልለ ከም ወስዋስ ሸይጣን ድዩ ወላስ ካብ ዓይኒ ወይ ስሕር ክኸውን ይኽእል ዶ? ትህኪት ኣብ ሰላት ማለት እዩ፣ ወይ ወስዋስ ማለት እዩ። እዚ ካብ ሸይጣን ክኸውን ይኽእል ዶ ዝብል ኮይኑ፣ ካልኣይቲ ምስኣ፣ ሓደ ሰብሲ፣ ተቕሪበን እንታይ ትብል ዘላ፣ ናብ ቁርኣን ክሓፍዝ ሰላቱ ብግቡእ ዝሰግድ፣ ቁርኣን ዝሓፍዝ ሰላቱ ብግቡእ ዝሰግድ ቆልዓ ብሰንኪ እዚ ጣዓ ናይ ቁርኣን፣ ብሰንኪ እዚ ጣዓ ኢሉ ናይ ቁርኣን ሰላትን ኩሉ ዝገብሮ ኸይር ዓይኒ ሰብ፣ ክመጾ ይኽእል ዶ? ብኸመይ ከ ይገብሮ? እንታይ ክገብር ኣለዎ? ሕራይ። ጠብዓን እቲ ሓሳዳ ኣብ ኩሉ እዩ። ንሓንሳብ፣ ሓደ ሰብ ንበሎ ሕጂ፣ እቲ ጽቡቕ ርክብ ዘለዎ ምስ ረብል ዓለሚን ስብሓን ወተዓላ፣ ካብቲ ረብል ዓለሚን ስብሓን ወተዓላ ዝፈትዎ እቲ ሰብ ክሰትሮ። እስኻ ሰደቃ ትህብ እንድሕር ኮንካ ስተራ። ጠይብ፣ ሰላት ቅያም ሌል ትሰግድ እንድሕር ኮንካ። በጀካ እቲ ተገዲድካ ብጋህዲ ክሪኦ ዝኽእል ሰብ ተዘይኮይኑ እምበሪ ካልእ ስተሮ፣ እቲ ካልእ ሕብኣዮ፣ እቲ ካልእ ዕበጦ። ሪኢኻ ኣለኻ? ክትሓብኦ ኣለካ፣ ክትዓብጦ ኣለካ። ኣይተዝህሮ ንሰብ። እዚ ካብቲ ወስያ ሰይድና ሙሓመድ ሰለላሁ ዐለይሂ ወሰለም ዝሃቡና እዩ። ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ እስተዒኑ ዐላ ቀዳኢ ሓዋኢጅኩም ብልክትማን ፈኢነ ኩለ ዙ ኒዕመትን መሕሱድ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ክሳብ እቲ ሓሳብኩም ዝሰምረልኩም እንታይ ተጠቐሙ? ጠይብ፣ ስቕታ ወይ ድማኒ፣ ሚስጢር። ክሳብ ዝሰምር እቲ እንታይ ዝበሃል፣ ንስኻ ኣጊድካ ኣይትዛረብ ንኹሉ፣ ዋላ ዝፈትወካ ዋላ ዘይፈትወካ። ገሊኦም ብሉኻ ምሽ ረብል ዓለሚን ስብሓነ ወተዓላ ቁርኣን ኢልና፣ ፈኣማ ቢኒዕመቲ ረቢከ ፈሓዲት፣ ኣዝሮ ኣርእዮ እቲ ኒዕማ ረብል ዓለሚን ዝሃበካ፣ ኣብዚ ኣብ መንጎ እቶም ዝፈትዉኻ፣ ትፈልጦም ንስኻ እዚኣቶም ኣይሕስዱንን እዮም፣ እዚኣቶም ኸይር እዮም ዝደልዩለይ። እዚ ዘረጋገፅካዮ ንክንደይ ዓመታት ንስኻ እዞም ሰባት እዚኣቶም መርሚርካዮም ወይ ድማ ምስኣቶም ስለ ዘሕለፍካዮ እዋን ዘሎ ኣርእዩካ፣ እዚኣቶም በጀካ ኸይር ተዘይኮኑ ካልእ ሲ ኣይሓስቡልካን እዮም። እንተ ደኣ ተረጋጊፅካ ናይ ኩሉ ክትዛረቦም ኣጊድካ ደሓን። ግን እዚ ሓወ እዩ፣ እዚኣ ሓፍታ እያ፣ እዚ ወዲ ሓወቦይ እዩ፣ እዚ ገለ እዩ፣ ስቕ ኢልካ ኣይትዛረብ። ሓታ ኣሕዋትካ፣ ሓታ ኣሕዋትካ ንሓንሳብ ኢሎም፣ ዛንታ ናይ ሰይድና ዮስፍ ዓለይሂ ሰላም ኣቦኡ ከምኡ ኢሉ ምዒድዎ። ጠይብ፣ ያኒ፣ ኣንታ ኣቦይ ከምዚ ኢለ ኣነ መናም ርእየ፣ ኻላስ ነቶም ኣሕዋትካ ኣይትንገሮም። ፈየኪዱ ለካ ከይዳ። እቶም ኣሕዋትካ ያኒ፣ ኻላስ እዛ ነገር እዚኣ ሕብኣያ። ጠይብ፣ ንምንታይ? እቲ ቦስ ስለ ዝፈልጦም ዝነበረ እቶም ጠባይ፣ እቲ ጠባይ ናይቶም ደቁ ማለት እዩ። መዓኑ ኣሕዋት እዮም፣ ደቂ ሓደ ኣቦ፣ ግን ደኣ ኸነ ከምዚ ዝኣመሰለ ጠባያት ኣይሰኣንን እዩ፣ ሓታ ኣብ መንጎ ኣሕዋት። ስለዚ ሲ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ፈኢነ ኩሉ ዙ ኒዕመትን መሕሱድ፣ ኩሉ ወዲ ሰብ ኒዕማ ተዋሂብዋ ዘሎ፣ ጠይብ፣ ሓሳዳይ ብሰንኪኣ ኣይሰኣንን እዩ። ስለዚ ንስኻ ኩሉ ግዜ እንታይ እዩ ዝበሃል ክተብል ኣለካ ማለት እዩ። ያኒ ኩሉ ግዜ ምስጢረኛ ኩን ወይ እንታይ እዩ ዝበሃል ክሳብ ዝሰምረልካ እቲ ሓሳባትካ። ኦኬ። ባረከላሁ ፊክ፣ ኣቡ ሓኒፋ። ዋትስኣፕ ኣላትና ኣብዚኣ፣ ናይ ዋትስኣፕ ክንሰምዓ እሞ፣ እንሻኣላህ። ዋትስኣፕ ኣላ መልእኽቲ። ወራሕመቱላሂ ወበረካቱ። ሕቶ ኣላትኒ ኣብዛ ናይ ሩቕያን ሸርዕያን። ሓፍተይ ዓይኒ ሰብ ኣለዋ ሕጂ ተቐሪኡላ ነይሩ ቅድሚ ሕጂ። ካልኣይ ተመለስ ተባሂላ፣ ላኪን ኣይተመለሰትን፣ ኣይጠዓማን። ሕጂ ኣብዚ ናይ ድሕሪት ሕቖኣ ናይ የማናይ ብርቱዕ ሳሕ ኣለዋ። ሓይላ ይደኽማ ኣሎ። ሕጂ ሽወይ ኣብዚ ቁሩብ ግዜ፣ ኣብዚ ሰለስተ ኣርባዓ ኣብዚ ሰሙን እዚ ሱረት ኣልበቀራ ክትቀርእ ጀሚራ ኣላ። ሕጂ ሲ እንታይ ኣሎ? ሃል ክትከይድ ኣለዋ ናብቲ ሸኽ ክቐርኣላ ወላ ከመይ እዩ? ሕጂ ብዙሕ ሕቖኣ ብድሕሪት ብርቱዕ ሳሕ ኣለዋ። ሓይላ ይደኽማ ኣሎ። ካልኣይቲ ሕቶ ድማኒ፣ ሃል ይኸውን ድዩ ሩቕያ ሸርዕያ ብቴሌፎን? እዚኣ ኸኣ ኣላትኒ። ጀዛኩሙላህ ኸይር። ባረከላሁ ፊኪ። ሰሚዕካ እንሻኣላህ ኣቡ ሓኒፋ? ሰሚዐ። እወ። ሰሚዐ። ጠይብ፣ ኦኬ። ሓንቲ ሕቶ ኣላ ናይቲ ኣቐድም ኣቢሉ ዝሓተተ እሞ ንክምልሳ። ሕራይ፣ ሕራይ። ረጊጽና እወ፣ ክንሓልፍ እንሻኣላህ። እወ። ሸይጣን ኣደምሶን፣ ጠይብ፣ ኣየግድሶን እዩ እንታይ ዓይነት ዘንቢ፣ ያኒ፣ ንወዲ ሰብ ዝፍጽምን ኣይፍጽምን። እታ ሓንቲ ንዕኡ ትግድሶ እንታይ እያ? ኣብ ዘንቢ ጥራይ ከውድቖ። ሪኣ ኣላ? ሕጂ ሓደ ሰብ መጻካ ይብለካ፣ ወላሂ ከምዚኣ ዝኣመሰለት ዘንቢ ኣላትኒ፣ ኣነ ክገድፋ ኣይከኣልኩን። ሕጂ ንበሎ፣ ሰላትሲ ይኸብደኒ ገለ። ጠይብ፣ ንበሎ ሕጂ። ሕጂ እንተ ደኣኒ ሰላት ይኸብደኒ፣ እታ ሰላት ጥራይ እንድሕር ኮይና እታ ሙሽኪላ ናቱ፣ እታ ሰላት ጥራይ እንድሕር ኮይና፣ ትብሎ፣ ላ፣ እዚኣ ናትካ ናይ ድኽመት ናይ ኢማን እዩ። ጠይብ፣ ተቓለሳ ነታ ነፍስኻ፣ በጃኻ ደፊእካ፣ ደፋፊእካ፣ እንሻኣላህ፣ ወረብል ዓለሚን ስብሓነ ወተዓላ ኢልካ፣ ሰላት ቀሊል ኣይኮነን። ወኢነሃ ለከቢረቱን ኢላ ዐለል ኻሽዒን። ሰላት ዓባይ እያ። ያኒ ንሕና ንሓደ ሰብ ምሻለካ ከምዚ ጌርካ ክትደናቆሶ፣ ዲን እቲ ሃይማኖት እኮ ቀሊል ገለመታት ከምኡ ኣይኮነን። እዚ ንቃልሲ ንዑ ኢልካ ተፈጢርካ፣ ድለያ ጽልኣያ፣ እሳ እያ ናብ ጀና ተእትወካ። ስለዚ ካልእ ዓላማ የብልካን ኣብዚ ዓለም። ጠይብ፣ ተቓለሳ ነታ ነፍስኻ ኣብቲ ትኽ ዝበለ መድረኽ ምእንታን ቀጥ ኣቢልካ ክተትሕዛ። ኣማ እዚ ምድቅቓስ ንገሊኦም ላ፣ እቲ ሃይማኖት እኮ ቀሊል እዩ ገለመታት ቀሊል ኣይኮነን። ግን ደኣ ኸኒ ካብኡ ዝዓቢ ይብልካን ንዓኻ። ንምንታይ ኢኻ ነታ ነፍስኻ እዚ ተቓሊስካ ኣብቲ ቀጥ ዝበለ መድረኽ ቀጥ ዘይተብላ? ሕጂ እቲ ተፈላለየ ዘንብታት ኣለኒ፣ ኣብዚኣ ከምዚኣ ገብር፣ ከምዚኣ ገብር ገለመታት እንድሕር ኢልካ ሓደ ሰብ ምምክን ትብሎ፣ ጠይብ፣ እዚ ካብ ሸይጣን ክኸውን ይኽእል እዩ። ጠይብ፣ ተጠንቀቕ ኢኻ፣ እንሻኣላህ እቲ መከላኸሊ ዘሎ ግበሮ ኢኻ። ማለት ሲ ሓደ ሰብ ሓንቲ ዘንቢ ኣላቶ እንድሕር ኮይና፣ እዚኣ ካብኡ ልምዲ ክኸውን ይኽእል እዩ፣ ዓዳ ናቱ ክኸውን ይኽእል እዩ። ጠይብ፣ የስተማቕራ ነዛ ነገር እዚኣ፣ እዚኣ እታ ድኽመት ናቱ፣ እዚኣ ክቃለስ ኣለዎ፣ ከምኣ ርእዩ። ጠይብ፣ ከም በዓል ሰላት ማለት እዩ። ውስዋስ እንድሕር ኮይኑ ግን ረብል ዓለሚን ስብሓነ ወተዓላ ኢሉና፣ ሸይጣን ሓደ ካብቲ ናቱ መሳርያ፣ ሓደ ካብቲ ጥበብ ናቱ ወስወሰ። ብኸምኡ ኢሉ ረብል ዓለሚን ስብሓነ ወተዓላ፣ ኣልወስዋስ ኣልኸናስ። ጠይብ፣ ነቲ ወዲ ሰብ ኩሉ ግዜ ያኒ ኣብ ሰላት ክኸውን እንከሎ ይወስውሶ የብሎ፣ ገለመታት ብዙሕ ነገራት የምጽኣሉ። ነዚ ወዲ ሰብ እዚ ድማ ትብሎ፣ ጠይብ፣ ተቓለስ ኢኻ፣ እንሻኣላህ ተዓላ፣ ብዝከኣለካ መጠን። ጠይብ፣ እታ ሰላት ምእንታን እቲ ኹሹዕ ያኒ ክትረክብን ኣብቲ ኹሹዕ ምእንታን ብኢዝኒላህ ዓዘ ወጀል ክትኣቱ ሲ፣ ጠይብ፣ ብቐሊል ኣይኮነን። ምልምማድ የድልዮ ማለት እዩ። ብዝያዳ ድማ እታ ነፍስኻ ክትለማመዳ እንድሕር ደሊኻ ቅያም ሌል እቲ ዝበለጸ እዋን ነታ ነፍስኻ እንሻላ ብኢዝኒላህ ዓዘ ወጀል ኣብ ኹሹዕ ከእትወካ ዝኽእል። እዘን ሕቶ ከምቲ ብቐዳማይ ዝበልናዮ ዝከረካ እንድሕር ኮይኑ ኣደብ ሰኒና፣ ናይ ሰለስተ ዓይነት ኣለዋ። ኣብቲ ናይ ሜዲካል ክኾን እንከሎ ናይ ቆርበት መብዛሕትኡ ዓይኒ ሰብን፣ ጠይብ፣ ዓይኒ ሰብ እዩ። ንሓንሳብ ድማ ብስሕር ገለ ኣብ እንታይ ዝበሃል ክንጸር ይኽእል እዩ እቲ ናይ ቆርበት ናይ ወዲ ሰብ። ግን ደኣ መብዛሕትኡ፣ ጠይብ፣ ናይ ቆርበት ሕማም ካብ ዓይኒ ሰብ ክኾን ይኽእል እዩ። ከምኡ ድማ ኢልና ናይ ጭንቅን ናይ ሕማም ነፍሲ ድማ መብዛሕትኡ ካብ እንታይ ዝበሃል ክኸውን ይኽእል እዩ፣ ካብ ኣብ ሓንጎል። ስሕሪ፣ እዋን ናይ ሓንጎል ገለ ብፅብፃ ገለ መታት ምሻለካ እዚኢታት ድማ፣ ጠይብ፣ ካብ ስሕር ክኸውን ይኽእል እዩ። ከምኡ ድማ ናይ ከብዲ፣ ለኣኑ እዚኣ እታ ማዕቆሪ ናይቲ ዝበልዕዎ ዝሰትይዎ፣ ገሊኦም ኣብ ገለ ሓዊሶም ገለ ለቕሊቖም ገለ መታት የስትይዎም የብልዕዎም የብልዎም። እቲኣ ቀንዲ ትሓምም ኣካል ድማ ከብዲ። እዚኣተን ሰለስተ እዚኣተን፣ ጠይብ፣ ኩሉ ግዜ ሙምኪን ካብ ዓይኒ ሰብን ካብ ስሕርን ከይሓልፋ፣ ያኒ ከይኮነ ኣይሓልፋን እዩ። እዋ። ሕጂ እዚ ሳሓ ኣለዋ ንሓፍተይ ኩነታት። እዋ፣ ሳሓ ኣለዋ ትብላ ኣላ ኣብ ሕቖኣ። እዋ። ሕጂ መዓስ ይገድድ? ንወላ ሕጂ እሳ እንድሕር ደኣ ደድሕሪ ሰላት፣ ናብ ሰላት ክትብገስ እንከላ፣ ጠይብ፣ ኣብቲ ግዜ ተስተርሕየሉ፣ ጠይብ፣ ምስኡ ኸ እንታይ ዝኣመሰለ ዓይነት ዕንፉረር ዶ ወይ ድማ ምሽል ከምዚ ሙግሊ ወዲ ሙግሊ ወፅእ ዶ? ጠይብ፣ እዚታት ሕጂ ኩሉ ምፅራይ የድልዮ ማለት እዩ። ሓታ ንሓንሳብ ከማንሲ እታ ቦታ ተሳኢላ፣ እንሻላ ተዓላ እንድሕር ደኣ ሰዲዳትልካ ገለስ እንታይ ከም ምዃኑ እቲ እንታይ ዝበሃል እቲ ክንፈልጦ ንኽእል ማለት እዩ። ኣብኡ ከሎ ድዩ ይቐይሕ ድዩ እቲ ቦታ? ጠይብ፣ ቀይሕ ዝኣመሰለ ዕንፉሩር ድዩ ዝወፅእ? ንኣሽቱ ንኣሽቱ ተላጊቦ ከምዚ ኣማኢት ዝኸውን ድዩ? ወይ ድማ እቲ ዕንፉሩር ኣብኡ ዝወፅእ ሲ ተረሓሓቐ ርእሲ ዘለዎ፣ እቲ ርእሱ ኸኒ ፃዕዳ ዶ ብጫ? ጠይብ፣ ይፅልም ዶ? ንሓንሳብ ከይዱ ይምለስ ዶ? ኣብታ ቦታ ድዩ ዝምለስ? እዚኢታት ኩሉ ሕጂ ሕቶታት ከድልዮ እዩ። ግን ኣነ ካብቲ ንዓኣ ከብላ ዝደሊ፣ እንሻላ ብኢዝኒላህ ዓዘ ወጀል፣ ጠይብ፣ እንተ ደኣኒ ሼኽ ረኺብኪ፣ ንበላ እዛ ሓፍትና ሼኽ ረኺባ፣ እዚ ሰብ እዚ ኣብ ቁርኣንን ሱናን ተመርኪሱ ዝኸይድ ሰብ ካብ ኮነ፣ ረብል ዓለሚን ስብሓነ ወተዓላ ከምዚ ዝኣመሰለ ብልጫ ሂቦኪ። ሰብ ዝቐርኣልኪ ማለት እዩ። እንድሕር ደኣ ንስኻ ባዕልኻ ክትቀርእ ዘይከኣልኪ ወይ ድማ እታ ሓፍትና ክትቀርእ እንድሕር ደኣ ዘይከኣለት ማለት እዩ። እቲ ፕሮግራም ናይ ምፍዋስ ንሓንሳብ ነዊሕ እዋን ይወስድ። ኣይትቋርጽ። መብዛሕትኡ ንገሊኦም ዝጎድኦም እንታይ እዩ? ንሓንሳብ እሞ ኸይድ ይሕሾ፣ ሽዑ ዋ ሒሹኒ ንገለመታት ኢሉ የቋርጽ። ሽዑ ክምለስ እንከሎ እቲ ነገር እቲ ዝገደደ ካብቲ ዝነበረ ኮይኑ ምለስ ማለት እዩ። ስለዚ ምቁራጽ ኣየድልዮን እቲ ፕሮግራም ናተይ ኢልካ ክትብሎ ክትወስዶ ኣለካ ማለት እዩ። ባዕላ ክትቅርእ እንድሕር ደኣ ትኽእል እንድሕር ኮይና፣ እታ ቁርኣን ጽቡቕ ጌራ ብተጅዊድ ጌራ ክትቀርኦ ትኽእል እንድሕር ኮይና፣ ሱረት ኣልበቀራ ን7 መዓልቲ ዝኸውን፣ ያኒ ካየቋረጸት ኣብተን መዓልትታት፣ ከምኡ ድማ ነታ ሱረት ኣልበቀራ ካየቋረጸት። መዓልታዊ። እንድሕር ደኣ ከም ገለ ኢለን፣ እዋን መዓልታዊ ማለት ን7 መዓልቲ። ከምኡ ድማ እታ ሱረት ኣልበቀራ ብሓንሳብ እንድሕር ጀሚራታ ክትቋርጽ ኣይብላን። ሰዓት ይኹን ሰዓትን ገለ እንድሕር ወሲዳትላ ደሓን ኮፍ ኢላ ኩሉ ግዜ ከየቋረጸት ክትውዳእ ኣለዋ ማለት ካብ መጀመርያ ክሳብ መጨረሻ ክትውዳእ ኣለዋ። ኣይዋ። እዚ ካብቲ ዓብዪ ጥቕሚ ዘለዎ። እታ ካልኣይቲ ኣላ። እታ ካልኣይቲ ድማ ብዛዕባ ናይ ብቴሌፎን ይኸውን ድዩ? እቲ ጠቕሙ ኸውን እዩ፣ ግን እቲ ጠቕሙ ሲ ክንድቲ ብኣካል ትረኽቦ ኣይከውን እዩ። ስለዚ እንሻላ ተዓላ ባዕልኻ ትቐርእ ኣይከኣልካን፣ ኣከባቢኻ ዘለዉ ትርኢ ኣይከኣልካን፣ እንተ ደኣ ዘይከኣልካ ወይ ድማ እንተ ደኣ ዘይረኸብካ፣ ዘይረኸብካ፣ ደሓን ወላ ካብ ማዕዶ፣ ካብ ርሑቕ እንሻላ ብቴሌፎን ይኹን ብኻልእ እንሻላ ይቕረኣሉ ነቲ ሰብ ማለት እዩ። ጠይብ፣ ኣብዚኣ እውን ብተመሳሳሊ ኣላ ዓብዱልቃድር፣ እንታይ ይብል ኣሎ? ሓደ ሰብ ንነብሱ ባዕሉ ሩቅያ ክገብር ዶ ይሓይሽ ወላ ናብ ካልእ ከይዱ ሩቅያ ክሓትት? ጠብዓን እዚኣ፣ እቲ ብዛዕባ ናይ ሩቅያ ዘይፈልጥ ሰብ፣ እንታይ እቲ ሩቅያ፣ እንታይ እቲ ሕማማት ዘይፈልጥ ሰብ ኩሉ ግዜ ኣብ ምንታይ ይወስደና ማለት እዩ? ባዕልኻ ተቐርኣካ ዶ ይፈልጥ ይሓይሽ። ነቲ ሰብሲ ንምንታይ ማለት ናብ ካልኦት ትሰድዎ ወይ ድማ ሩቅያ ዶ ንዝገብረልካ ገለመታት ትብልዎ ገለመታት ትብለካ ማለት እዩ። ስለ ዘይፈልጥ ማለት እዩ። ግን እቲ ሕማማት ነቶም ሰባት ዘጥቅዖም፣ እቲ ሕማማት ዝጎድኦም ከምቲ ሕማም ይሃለኻ፣ ናይ ኣካል ይኹን ናይ ሜዲካል ይኹን፣ ሓደ ሰብ ሕጂ እሞ ከድካ በል ተማሃሪኻ፣ ተማሂርካ ነታ ነፍስኻ ፈወሳ ትብሎ ሓደ ናይ እንታይ ዝበሃል ናይ ሕክምና ትኸይድ እንዳ ሓኪም። እዞም ሰባት እዚኣቶም ሕጂ ኢልና ኣይትኺድ ናብ ሩቅያ ዝብለካ ዘሎ ንሱ ንባዕሉ 100 ነገር ካልእ ነቲ ተወኩል ናቱ ናብ ኣላህ ስብሓን ወተዓላ ጥራይ ከፀግዖ ዝግብኦ ዝሰባብር ብዙሕ ነገራት ዝገብር ኣሎ ሰብ እዚ። ብዙሕ ብዙሕ እዚ ዘይበሃል ኣብ ገዛ ኮፍ ኢልካ እንከለኻ ባዕልኻ ብድድ ኢልካ ተሲእካ ማይ ኣብ ቢኬሪ ቀዲሕካ ክትሰቲ ኣይትኽእልን ዶ? ንምንታይ ነታ ሰበይትኻ እስኪ ማይ ኣሕልፍለይ፣ ነቶም ደቅኻ ጠይብ እዚኣ ግበሩለይ ገለመታት ትብሎም ንምንታይ? እታ ባዕልኻ ክትገብራ ትኽእል ከምኡ እንድሕር ኮይኑ ማለት እዩ። ከምቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም إذا سألت فاسأل الله وإذا استعنت فاستعن بالله። ጠይብ እንድሕር ደኣኒ ንስኻ ደገፍ ትሓትት ኣለኻ ኮንካ እንድሕር ኮንካ ንኣላህ ጥራይ ደገፍ ሕተት፣ ንኻልእ ከይትሓትት። ትኽእላ ነገር ባዕልኻ ክትገብራሲ ንኻልእ ግበረለይ ከይትብል እዩ ዝብለና ዘሎ ሰይድና ሙሓመድ ሰለላሁ ዐለይሂ ወሰለም። ማዕረቶም ሰሓባ ጠይብ ሓደ ፈረሱ እንከሎ እታ በትሩ እንድሕር ደኣ ወዲቓ ኣቐብለኒ ኣይብልን ነይሩ። ንምንታይ? ተረዲኦማ እዛ ነገር እዚኣ። ንስኻ 100 ነገር መዓልቲ መዓልቲ ነቲ ተወኩል ናብ ኣላህ ስብሓን ወተዓላ ዝግበር እንዳፍረስካ እንከለኻ ኣብታ ናይ ሩቅያ ክትበፅሕ እንከለኻ ላ ባዕልኻ ግበር ትብሎ ነቲ ሰብ ዘይከውን ሕማም እዩ እዚ። ነቲ ሓሚሙ ዘሎ ድማ ነታ ነፍሱ ክወሳ ስለ ዘይክእል ናብቶም ናይ ከምዚታት ዝኣመሰለ ተመክሮ ዘለዎም ኪድ ትብሎ ማለት እዩ ነዚ ሰብ እዚ። ግን ሓደ ሰብ ክእለት ኣለኒ ኣነ ኮፍ ኢለሲ እታ እቲ ሼክ ዝገብረለይ ባዕለይ ክገብራ ክእል እየ ዝብለካ እንድሕር ኮይኑ ትብሎ ንምንታይ ኣለካ ትኸይድ ናብ ካልእ? ስለዚ እንተ ሸኽና እንድሕር ደኣ ክኢሉ ባዕሉ ይገብር፣ እንተ ደኣ ዘይከኣለ ከዓ ይኸይድ ማለት እዩ። ስለዚ ኣብቲ ናቱ ሕማም ዝምርኮስ እዩ ተቕሪበን ማለት እዩ። ብዋትስኣፕ ኣላትና። ግን መብዛሕትኦም ዑለማ ይብሉኻ ኣብዚ ይብሉኻ ሓሚም እዚ ሕማም እዚ እንድሕር ደኣ ተረጋጊፅካ ከምቲ ሩቅያ ዝግበረሉ ነታ ነብስኻ ባዕልኻ ከማን ኣይትግበረላ። ኪድ ኪድ ናብ ዝበሃል ፅብቕቲ። ጠይብ እንታይ ዝበሃል ናብ ሩቅያ ኪድ ሕተት፣ ይግበሩልካ ሩቅያ። ኦኬ፣ ናይ ዋትስኣፕ ኣላትና ብድምፂ ዋትስኣፕ ኣላትና ሕጂ። ሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም። ሕቶ ኣለዋኒ ናብ ሬድዮ ሰላም ኣብ ናይ ሩቅያ ሸርዕያ በርናመጅ። ቀዳመይቲ ሕቶ ናይ ከምዚ ገዛ ሓድሽ ክትገዝእ ከለኻ ወይ ማኪና ወይ ዝኾነ ንብረት ሲ ንኣብነት ኣብ ናይ ገዛ ከምዚ መመረቕታ ትገብረሉ ወይ ድማ ትቐርኣሉ እቲ ገዛ ገለ ንሰምዕ እሞ ትኽክል ድዩ ከምኡ? እንታይ ኢኸ እቲ ትኽክል ዝኾነ ማለት እዩ? እንታይ ክትገብር ኣለካ? ዝኾነ ገዛ ማኪና ገለ መቸም ክትሓብኦ ኣይትኽእልን ኢኻ። ስለዚ እንታይ ክትገብር ኣለካ? እዚኣ ቀዳመይቲ ማለት እዩ። ካልኣይቲ ድማ ኣብቲ ናይ ቆርበት ገለ ድወፅእ ዝኾነ ከምዚ ማዳ ወይ ዝኾነ ሳሓ ገለ ስፔሻሊ ኣብ ናይ ገፅ እንታይ ከመይ ጌርካ ኢኻ ትገብሮ? ትቐርኣሉ ጥራሕ ዲኻ ወይስ እንታይ ትገብር ኣለካ? ጀዛኩም ላህ ኸይር። ባረከላሁ ፊኩም። ግን ዝበለፀ እንታይ ነይሩ እንተዝድውሉ ማለት እዩ። ምክንያቱ ክትሓቱ ትደሊ ነገርሲ ምሓተትካያ እሞ ምመለሰትልካ ኣብዚ ናይ ቆርበት ሕጂ ትብሎ ነበረት ከምታ ናይ ዓንቶይ ማለት እዩ። ዝኾነ ኮይኑ እንሻላ ሓፀርቲ መልሲ ክንበን እሞ ናብ ካልእ እውን ስለ ዘለና ክንርክበሎም። ስለዚ ሓድሽ ገዛ ክትገዝእ ከለኻ፣ ሓድሽ ነገር ክትገብር ከለኻ እንታይ ኢኻ ክትገብር ዝግብኣካ? ዱዓ፣ ዱዓ። ሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና ሓድሽ ተመርዓወ ሰብ፣ ሓድሽ ተመርዕዩ ወይ ሓዳሽ ዳባ ኣብቲ እዋኖም ማለት እዩ፣ ከምዚ መኪና በሉ ሕጂ። ትስረቕ መኪና ንበሎ ሕጂ ብዝሕና ዘለና እዋን። ጠይብ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ንሰበይትኻ ኢሎም تضع يدك على ناصيتها፣ ነታ ሰበይትኻ ጠይብ ኣብቲ ግንባራ ኢድካ ጌርካ اللهم ጠይብ ኣንታ ረቢ እቲ ዝበለፀ ምእንቲ ኢልካ ፈጢርካያ ዘለኻን እቲ ዝበለፀ ያኒ ካብኣ ዝርከብ ሃበኒ፣ እቲ ዝኸፍአ ነገር ካብዛ ሰበይቲ እዚኣ ክርከብ ዝመፅእ ካብኡ ድሕነኒ። ከምኡ ድማ እታ ሰበይቲ ከምኡ ገይራ ድማ ዱዓ ትገብር፣ ኣንታ ረብል ዓለሚን ዝበለፀ ካብ ሰብኣይ ሃበኒ፣ እቲ ከክፍኡ ኣርሕቐለይ ኢላ ዱዓ ትገብር ማለት እዩ። ከምኡ ድማ ነታ መኪና ጠይብ اللهم ያኒ آتني ያኒ خيرها وخير ما خلق ጠይብ وخير ما جعلت له وأكفني شرها وشر ما ገዛ جعل ገዛ ከምኡ ወላ ገዛ ዝኾነ ሓድሽ ነገር ምሕራድ የድልዮ ድዩ? ገዛ ዓበይቲ ነገር እንታይ? ምሕራድ የድልዮ ድዩ? በጊዕ ክትሓርደሉ የድልዮ ድዩ? ላ ላ ላ ኣይድልዮ። እወ ንዑ እዩ። እወ። ምሕራድ ኣይድልዮ ወላ ሰብ ኣኪብካ ንዑ ቁርኣን ንቕራኣሉ ገለመታት ኣይድልዮን እዩ። ኣይድልዮን ዱዓ ጥራይ እኹል እዩ ብኢዝኒላህ። እወ ንዑ እኹል። ባረከላሁ ፊክ። ካልእ እንታይ ይብለና ኣሎ ናይ ሓቂ ሚዛን? ሰላሙ ዓለይኩም كيف حالك? ትርጉም ዘይብሉ ቃላት እናተዛረቡ ከምኡ እውን ክንበብ ዘይክእል ፅሑፍ እናፀሓፉ ሩቅያ ሸርዕያ ንገብር ኣለና ዝብሉ ሰባት ብኸመይ ክንሪኦም ኣለና? እዚ እቲ ስሕር። ዘይትስዕር። ከምዚ ሓደ ሰብ ብለካ ንበሎ ሕጂ ናው ሸለም ሞለም ሓም ለዶም ገለ ኦኬ ክብለካ እንከሎ እዚ ሙምኪን እዚ ንሽም ናይቶም ኣጅናንን ናይቶም ሸጣውንትን ይፅዋዕ ኣሎ ክኸውን ይኽእል እዩ እዚ ሰብ እዚ። ጠይብ፣ ስለዚ ቀዳመይቲ ነጥቢ ክጥንቀቐላ ዝግብኦ እቲ ሩቅያ ዝሓትት ዘሎ ሰብ እቲ ዝበሃል ዘሎ ዘረባ ብዝኾነ ቋንቋ ይኹን ብዓረበኛ እንድሕር ኮይኑ ንፁር ዝኾነ ዓረበኛ እቲ ቃላት ናቱ ክትፈላልዮ ትኽእል ማለት እዩ። ፅቡቅ ጌርካ ሰሚዕካ ኣለዎ ድዩ ሽርኪ፣ ኣለዎ ድዩ ቢድዓ፣ ኣለዎ ድዩ ገለ ተወኩል ናብ ገይር ኣላህ ስብሓን ወተዓላ፣ ንስኻ ከም ትርድኦ ገይሩ ዝበሃል ዘረባ ክኸውን ኣለዎ። እቲ ዘረባ ሰብ ክዛረበካ እንከሎ ሕጂ ኣብ መንጎኡ ሃተፍተፍ ክብል የብሉን፣ ምናምን ገለመታት ክብል የብሉን። ላ፣ ፅቡቅ ጌርካ ትዛረብ ኢኻ ትብሎ ነቲ ሰብ፣ ፅቡቅ ጌርካ ትዛረብ ኣሎ። እቲ ሩቅያ ኣብታ ልክዕ በቲ መስርዕ ናይ እስልምና ኣብታ ቁርኣንን ሱናን ተመርኪሱ ዝኸይድ ዘሎ ሰብ ኩሉ ግዜ እቲ ናቱ ዘሎ ቃላት ብሩህ እዩ። ላኑ ዱዓ እዩ። ሩቅያ ማለት እኮ ዱዓ፣ ተደሩዕ ኢላ ኣላህ ስብሓን ወተዓላ፣ ሱኣል ኣላህ ስብሓን ወተዓላ ብኣስማኢ ወሲፋት። ረብል ዓለሚን ብሽማቱን ብባህርያቱን ኢኻ ትሓቶ ዘለኻ፣ እዚ ሕማም እዚ ቀንጢጡ ከልዕሎ። ስለዚ ከምኡ ክኸውን እንከሎ እቲ ዱዓ፣ ጠይብ፣ ኣብ መንጎኡን ኣብ መንጎ ነፍሱን ተፍተተ ገለመታት ዝበሃል ኣይኮነን። ዓው ኢልካ ኢኻ ትብሎ። ስለዚ ንሕና ክንጥንቀቕ ኣለና ብኢዝኒላህ። ስለዚ ጽሑፍ ይኹን ጽሑፋት፣ ዘይንበብ ጽሑፋት ወይ ከዓ ካብ ቁርኣን ዘይኮነ ጽሑፋት ወይ ጽሑፍ እውን ነቲ ቁርኣን ከሎ ግን ገልቢጦም ይጽሕፍዎ፣ ሓደ ሓደ ቃላት እንዳእተዉ ገለመታት፣ እዚታት ኩሉ ናይ ስሕር እዩ ማለት እዩ። I think። ስለዚ ባረከላህ ፊክ ሸኽና። ከርያ ሓጎስ እንታይ ትብል ኣላ? ኣዝዩ ትሑት ቪታሚን ዲ ዘለዎ እውን ነብሱ ብምሉኡ ቀጥቀጥ ስለ ዝብል ማለት እዩ፣ ክብል ስለ ዝኽእል ወይ ከዓ ሓካይም ቀልጢፎም ክለልይዎ የሸግሮም እዩ ኢላ ሓሳባት ሂባትና ኣላ። ክኸውን፣ እዚ ናይ ሕክምና ጉዳይ ማለት። ስዒድ መሓመድ ኑር፣ ሓደ ሰብ ኣብ ህይወትካ ይከታተለካ፣ ብዙሕ ቅንኢ ዘለዎ፣ ዝበላዕካዮ ክበልዕ፣ ሰተኻዮ፣ ክዳን፣ ከምኡውን ናብራኻ ዝቐንኡ እንተኾይኖም ብኸመይ መገዲ ወይ ኣግባብ ካብኡ ክንጥንቀቕ ንኽእል ይብል ኣሎ። ኣሕፅር ኣቢልና። መብዛሕትኡ እኮ ንሕና ሪኣ ኣለኻ ኣደምሶን፣ ንሕና ነቶም ክጎድኡና ደልዮም ዘለዉ ሰባት ዕድል ንህቦም። ንምንታይ? ሙሽ ሙተሓስን፣ ንስኻ ነታ ነፍስኻ መከላኸሊ ኣይገበርካላን። እንተ ደኣ ሓደ ሰብ መከላኸሊ እንድሕር ደኣ ዘይገብር እንድሕር ኮይኑ፣ ኩሉ ግዜ ከመይ ማለት እዩ፣ ከምዚ ምስኻ ኩናት ብዘይ ሓደ መሳርያ፣ ብዘይ ሓደ እንታይ ዝበሃል፣ ሓፍ ልብኻ ከፊትካ ከምዚ ኢልካ ኣብ እንታይ ዝበሃል፣ ቅድሚ ጸላኢኻ ጠጠው ኣይትብልን ኢኻ። ጠይብ? ሕጂ ሓደ ሰብ እንድሕር ደኣ ድሕሪ ፈጅር ንበሎ፣ ሕጂ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ "መን ሰለ ልፈጅረ ፈሁወ ፊ ዝመትላህ።" ፈጅሪ ኣብ እዋናት ሰገዳ፣ እዚ ኣብ ትሕቲ፣ ያኒ፣ ጽላል ናይ ኣላህ እዩ ዘሎ፣ ኣብ ሓለዋ ናይ ጽላል ኣላህ። ናይ ኣላህ ስብሓን ወተዓላ ዘሎ። እዋ፣ ኣብ ሓለዋ ናይ ኣላህ ስብሓን ወተዓላ ዘሎ ማለት እዩ። ቀዳመይቲ። ካልኣይቲ ኢሎም ሰይድና ሙሓመድ ካብቲ ኣዝካር ናይ ንግሆ ዝብሎ ሓደ ሰብ፣ ሓደ ሰብ እንድሕር ደኣ "ብስሚላህ ለዚ ላ የዱሩ መዓ ስሚሂ ሸይኡን ፊል ኣርዲ ወላ ፊ ሰማኢ ወሁወ ሰሚዕ ልዓሊም" እንድሕር ኢሉ ሰለስተ ግዜ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። እዚ ሰብ እዚ መሕፉዝ እዩ። እዚ ሰብ እዚ መሕፉዝ ክሳብ ምሸት፣ ክሳብ ያኒ ፀሓይ ትዓርብ። ፀሓይ ምስ ዓረበት፣ ጠይብ፣ ወይ ድማ ቅድሚ ፀሓይ፣ ጠይብ፣ ከምኣ እንድሕር ደኣ ኢሉ፣ እዚ ሰብ እዚ፣ "ብስሚላህ ለዚ ላ የዱሩ መዓ ስሚሂ ሸይኡን ፊል ኣርዲ ወላ ፊ ሰማኢ ወሁወ ሰሚዑል ዓሊም" ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ሙሉእ ለይቲ እዚ መሕፉዝ እዩ። ረብል ዓለሚን ስብሓነ ወተዓላ፣ እንሻኣላህ ተዓላ፣ ክሕልዎ እዩ፣ ወይ ድማ ኣብ ትሕቲ ሓለዋ ናይ ረብል ዓለሚን ስብሓነ ወተዓላ እዩ ዘሎ ሰብ እዚ ማለት እዩ። ባረከላሁ ፊክ ኣቡ ሓኒፋ። ካልእ እንታይ ኣላ? ምናልባት ተመሳሳሊ ሕቶ፣ ሓደ ገዛ ስኒ፣ ሓደ ሓደ ግዜ ንሰምዕ ይብል ሓውና ዓብዳት ኣኽርያ። ገዛ ክኣትዉ ከለዉ ሩቅያ እንታይ ይገብሩሉ ባዕላቶም ወይ ከዓ ሱረተል በቀራ ይቕረኦ ማለት እዩ ነቲ ገዛ። ሕጂ ምናልባት ከም ዝገብሩ ኣለዉ። ደሓን ድዩ? ጸገም የብሉን። ደሓን። እወ፣ ሩቅያ። ደሓን። ማለት ሩቅያ ኢሎም ዘይኮኑስ ሓዳሽ ገዛ ኣቲና ኢሎም ሕጂ እንታይ ይገብሩሉ? በስ ያሲን ገለ እታ ተርቲብ ክገብሩዋ ብሎም መስለኒ። ጥራሕ እታ በቀራ። ተርቲብ ሰብ ኣምፂእካ ወይ ድማ ምሕራድ ገለ እዚ ኢና ንሕና። ስለዚ ሱረተል በቀራ እንድሕር ቀሪኡ ጸገም የብሉን ማለት እዩ። ወላ ሓንቲ፣ ከምቲ ዝበልና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣብ ሓደ ቦታ እንድሕር ደኣ ወይ ድማ ኣብ ሓደ ገዛ ሱረት በቀራ እንድሕር ደኣ ተቐሪኣ፣ ንሰለስተ መዓልቲ ዝኸውን ሸይጣን ክኣትው ኣይክእልን እዩ። ኸላስ፣ በዛ ንያ እዚኣ ሰብ እዚ ካብ መጀመርታ ይብለካ። ንሕና፣ ጠይብ፣ ካብ መጀመርታ እቶ ክንብል ከለና እታ ሱረት በቀራ ሱና ንገብራ ኣለና። ኣብ ሰለስተ መዓልቲ ኢንሻኣላህ ተዓላ፣ ጠይብ፣ እንዳቀራእና ከምኡ እንዳበልና እቲ ገዛና ንኣልዮ ካብ ሸይጣን። ባረከላሁ ፊክ። ዝበለጸ። ባረከላሁ ፊክ ሸኽና። ኣብታ ናይ መጨረሻ ናይታ ሓፍትና ዝደወለት ምስቲ ናይ ሓድሽ ገዛ ዝበለት ማለት እዩ፣ ናይ ቆርበት ዘኪራ ነይራ። ቆርበት፣ ሕማም። ኦኬ፣ ንቆርበት ካብቲ ዝበለጸ ማዳ ያኒ፣ ገሊላ። እወኒ፣ ጠብዓ ማዳ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ንሓንቲ ሰበይቲ ሪኦማ ማዳ ነይሩ፣ ከምዚ፣ ያኒ፣ ከቢብ፣ ምልክት ወይ ከምዚ ማዳ ኣብ ገጻ ገይሩላ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ هلا استرقيتم لها فإن فيها الصفعة. طيب، فإن الصفعة هي يعني العلامة. ካብ ዓይኒ ሰብ ክኸውን ይኽእል እዩ። ጠብዓ ከምቲ ሓፍትና ኸይርያ ዝበለቶ ቅድም ኣቢላ፣ ያ ኸይ ትጓየኹም ናብዚ ትበሉ፣ ሜዲካል ዓይነት እኮ ብከምዚታት ክመጽእ ይኽእል እዩ። ምንቅጥቃጥ እንድሕር ደኣ ቪታሚን ዲ እንድሕር ደኣ ጎዲልዎ፣ ሙምክን ሓደ ሰብ ነዊሕ ኣይደቀሰን፣ ኣብ ፀሓይ እንድሕር ደኣ፣ ነዊሕ እንድሕር ኮፍ ኢሉ ማዳ ገብር ትገጹ፣ ናቲ ኮነ ንዛረብ ዘለና፣ ናትና ንዛረብ ዘለና እንተ ደኣ ካብዚታት ዘይኮነ ኸ፣ ካብዚታት ዘይኮነ ኸ፣ ሕክምናዊ ዓይኒ ሰብ እንተዘይኮነ። ክኸውን ይኽእል እዩ። ወነ ሕክምናዊ ኣይኮነን፣ ናይ ከምዚታት ኣይኮነን። እዚታት ቀልጢፉ ዝኸይድ ነገር እዩ። ግን ደኣ ኸኒ ወላ፣ ያኒ ተሓኪሙ ሓደ ሰብ እዚታት ጋና ተሪፉ፣ ጠይብ፣ እንታይ እዩ ክግበር ዝግብኦ? ከምኡ ኢና ኢልና ንሕና ሕጂ እዚ ብሩቅያ እንሻኣላህ ብኢዝኒላህ ዓዘ ወጀል ንፍትን። ኣብ መጨረስትኡ በዚ ኮይኑ፣ በዚ ኮይኑ ኣላህ እዩ ተፈዋሲ። እዋ። ፈዋሲ ረብና ስብሓን ወተዓላ እዩ። ንሕና ንሸቐጥ ኣይኮናን። ኣላትና ኣነ ዝረኸብክዎ፣ ኣነ ዝፈለጥክዎ ኣይኮናን ዝብል ዘለና። ግን ደኣ ኸኒ ካብቲ ሸርዓዊ ዝኾነ ፈውስታት ረብል ዓለሚን ዝሃበ። ጠይብ፣ እንተ ደኣ ብናይ ሜዲካል ኣይኮነና፣ ጠይብ፣ ናብዚኣ ትሰግር። እዚ ድማኒ ካብቲ እስልምና ከም ምዃኑ፣ ካብቲ ሰይድና ሙሓመድ ሰለላሁ ዐለይሂ ወሰለም ዘፍለጡና ከም ምዃኑ ኢና ንሕና ክነፍልጥ ኢና ንዛረብ ዘለና ማለት እዩ። ንእግሪ መገድና ሕጂ፣ ሩቅያ ማይ፣ ኣብ እንታይ ዝበሃል ጌራ፣ ኣብ ቢኬሪዶ ወይ ኣብ ሸሓኒ ጌራ፣ ጠይብ፣ ካብቲ ቆጽሊ ጋባ ተጠሓነ፣ ከምኡ ድማ ሸቢ። እዋ። ጠይብ፣ ጌርካ እዋ። ኣብቲ ናይ ሩቅያ ነዚኣተን በጽቢጽካ፣ ጠይብ፣ እተን ቦታ ናይ ዕንፍሩር ዘለዎ እንዲሁ፣ ያኒ ከምዚ ናይ፣ ያኒ ዘሳሕዮ ነቲ ሰብ ወይ ገለ፣ እዋ። ጠይብ፣ እዚ ከምኡ ጌርካ ትሓጽቦ፣ ደጋጊምካ፣ እዋ። ደጋጊምካ፣ ደጋጊምካ ክሳብ ዝነቅጽ ብኢዝኒላህ። መቕሩእ ማይን ሸብን። ሸብን ከምኡ ድማ ቆጽሊ ናይ ጋባ ዝነቐጸ ስድር። ተወቂጡ እዋ። ተጣሒኑ እዎ ንስድር ማለት እዩ። እሳተን ሕጂ እቲ ጥሑን፣ ናይ እዋ፣ ተጣሓነ። ክምያ ኣለዎ ድዩ ልክዕ? እቲ ዝበለጸ ነዊሕ እንድሕር ናይ ነዊሕ እንድሕር ኮይና ንጥቀመሉ ዘለና ኪሎ ካብኣተን ከምኡ ድማ ኪሎ ጨው። ጨው ሰለስቲአን ንውስኸለን ኪሎ። እዋ። ኪሎ ጨው ሓዊሰን ክንደይ ኮና ኣለዋ? 3 ኪሎ። ጽቡቅ እዋ። ገይረን ተሓዊሰን ድሕሪ ኣብ ሰለስተ ትመቕለን። እዋ። ጠይብ ድማ ወይ ኣብ ሓሙሽተ ትመቕለን ወይ ኣብ ሸውዓተ ትመቕለን። እዋ። ጠይብ ካብኣተን እተን ክፋል እቲኣተን፣ ነፍስኻ ብምሉኡ ትሕጸበሉ እቲ ዝበለጸ ማለት እዩ። ተዘየሎ እዋ። እንድሕር ኣብ ሓንቲ ቦታ ጥራይ እንድሕር ኮይና ግን ነዛ ቦታ እዚኣ ዝኸውን ማንካ ማንካ እዋ። ካብዚኣ ማንካ፣ ካብዚኣ ማንካ ልዕጥጥ ኣቢለን ነታ ቦታ እቲኣ እሞኒ፣ እንታይ ዝበሃል የብላ፣ ቁርብ ትለይ ካብቲ ማይ ገይረን ልዕጥጥ ኣቢለን ከምዚ ሕና ማለት እዩ። እዋ። ንዓ ኢለ ኺኣ ትነቅጽ፣ ዳሕራይ ትሕጸብ በቲ ማይ። እዋ። ከምኡ እንዳገበርካ እንሻኣላህ ተዓላ ክሳብ ዝነቅጽ እዚ፣ እንታይ ዝበሃል እዚ ማለት እዩ። ንሓንሳብ ድማ ክገርመካ እዋ። ካብቲ ሓመድ ናይቲ ዓዲ ንስኻ ዘለኻዮ ሓመድ ጽሩይ ሓመድ እንድሕር ኮይኑ ድማ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ሰለላሁ ዐለይሂ ወሰለም። እንድሕር ቁስሊ ነዊሕ ዝኸውን እንድሕር ደኣ ኣይሓወየን፣ እንታይ ትገብር? ካብቲ ዝበሉና ኢሎም፣ ጠይብ፣ ብስሚላሂ ብሪቂ ባዕዲና፣ ከምዚኣ ጌርካ ካብ ጥፍጣፍ ናይ ኣፍና፣ ብስሚላሂ ብሪቂ ባዕዲና፣ ሚን ቱርበቲ ኣርዲና የብረኡ ቢሃ ሰቂሙና፣ ኣው ሰቅሙና። ጠይብ፣ ብስሚላህ ኢልካ ካብቲ እንታይ ዝበሃልካ፣ ከምዚኣ ጌርካ ትንክፍ ኣቢልካ ካብቲ ሓመድ፣ ነታ እንታይ ዝበሃል፣ ንእሽተይ እንድሕር ኮይና ማለት እዩ፣ ተዘየሎ ሓመድ ድማኒ ካብቲ ናይቲ ዓዲ፣ ጠይብ፣ ጽሩይ እንድሕር ኮይኑ ድማኒ ልዕጥጥ ኣቢልካ ነቲ ቦታ እቲ። ግን እዚ ከም መጨረስታ ንግደፎ ደሓን። እቲ ፈለማ፣ እቲ በቲ ናይ ሩቅያ፣ ዳሕራይ እቲ ናይ ቁጽሊ ናይ ጋባን ናይ፣ ጠይብ። ሸብን ጌርና፣ እዋ። ኣብ መበል ሳልሳይ ጠይብ፣ ደሓን ንገብር። ኦኬ፣ ሸኽና ሓንሳብ እስኪ ኣላ መልእኽቲ። ትፈደሊ። ዋትስኣፕ ኣላ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ እውን ሓንቲ ሕቶ ኣለሃኒ፣ ንሳ ድማ ቁሩብ ቁሩብ ግዜ ሰላት ሌይል እንዳሰገድኩ ከለኹ፣ ሱረቱል በቀራ እንዳቀራእኩ ከለኹ፣ እውን ብድሕረይ ብቅድመይ ከምዚ፣ ሸባሕ ሕልፍ ብል ወካልእ ነገር ከምዚ ዓባይ ሳሬ ትርኢ ኣብ ኹሹዕ ክኣቱ ከለኹ ከምኡታት ይርኢ። ሕጅስ እዚስ እንታይ ትብልዎ? ክፈልጦ ኣይከኣልኩን። እንታይ ትብሉኒ ያ ሸኽ? ጀዛኩሙላህ ኸይር። እዋ። እንሻላ ሰሚዕካ። ፃፀ፣ ፃፀ፣ ሳርየት፣ ብዝያዳ እቶም ፃፀ ድማ ፅዕዱ ዝበሉ፣ ምስቶም ፀለምቲ ፅዕዱ ዝበሉ ገልመታት እንድሕር በዚሑ ኣብቲ ገዛ እንድሕር ርኢኻዮ ዓይኒ ሰብ። ንሓንሳብ ካብቲ ጠቕሚ ዘለዎ እንታይ ዝበሃል ዝረኣናዮ ማለት እዩ። ጠብዓን ቁርኣን ክረኣሉ እቲ ገዛ፣ ሱረት በቀራ ዓዲ እንታይ ዝበሃል ማለት እዩ። ግን ደኣ ኸኒ እዚ ናይ ሓበ ሶዳ፣ ጠይብ፣ ምስቲ ዕጣን ገለመታት ዝግበር ኣብኡ እንታይ ዝበሃል ኣይኮንካን። ሕጂ ከምዚ ናይ ዕጣን ነፍስኽ ነዚኣተን ከልግሰለይ ገለመታት ኢልካ ኣይኮንካን። ላ፣ ንዑ ኣይኮነን። ግን ደኣ ኸኒ ካብቲ ከምዚ ሕጂ ንሕና ፍሊት ንገብር፣ ሃመማ በዚሖምና ገለመታት ፍሊት ትገብር ናይ መፅረይነት እንታይ ዝበሃል ማለት እዩ። ከምኡ ድማ ካብቲ ጠቓሚ ዝኾነ ነዚ ሳርየት፣ ነዚ እንታይ ዝበሃል ገለ፣ ጠይብ፣ ምስቲ ዕጣን ወይ ድማ ብዘይ ዕጣን ደሓን፣ ጠይብ፣ እንታይ ዝበሃል ዕጠኖ እቲ ገዛ ካብቲ ሓበ ሶዳ። ሓበ ሰውዳ ጥራሕ ዕጣን ትገብረሎ ማለት እዩ። ኣብ ሓዊ ጌርካ ይተክኽ ንሱ። እዋኒ ኣብቲ ፈሓም ዘሎ እንታይ ዝበሃል ገይረን፣ ጠይብ፣ የትክኽኦ ነቲ እንታይ ዝበሃል። እዚ ድማ ካብቲ ጥቕሚ ዘለዎ ማለት እዩ። ግን ኣነ ቁርብቲ ለይ ተበለትን ዘበላ ተሓስስበኒ ዘላ፣ ጠይብ፣ ከምዚ በዚ ጎኒ ናይ ዓይንኻ ሕጂ ምሽ ኣለካ ገለ፣ ከምዚ ሓደ ነገር ሸለው ኢሉ ክሓልፍ ገለመታት ይረኣየካ ገለ። ከምዚ እንድሕር ኮይኑ ገለ ኣሎ ኣብቲ ገዛ ማለት እዩ። ማለት ሲ ገለ ኣሎ ማለት ሲ እንታይ ዝበሃል ጅን ገለመታት ክህልዎ ይኽእል እዩ። ወይ ሩቅያ የድልያ ይኸውን ንሳ? እወ፣ ነቲ ገዛ ሕጂ፣ ነቲ ገዛ ብዝያዳ ነቲ ገዛ ወይ ድማ ነታ ሓፍትና ድማ እንሻላ ተዓላ ንሳ ናተይ ኢላ ሓደ ፕሮግራም ትገብር ማለት እዩ። ን7 መዓልቲ ዝኸውን እንሻላ ተዓላ ሱረት በቀራ ትብል ማለት እዩ። ሊኣኑ ከመይ እዩ ዝመስለካ፣ እዚ ሸይጣን እዚ ወይ ድማ እዚ ጅን እዚ ነቲ ወዲ ሰብ ክኣትዎ ኣይከኣለን ብሓደ ሸነኽ። ሙምኪን እዚ ሙሓሰን፣ እዚ ኩሉ ግዜ ሰላቱ ዝሓዘ ገለመታት ስለ ዝኾነ፣ ደድሕሪኡ ዝስዕቦ ዘሎ ወይ ድማ ካብቶም ዝስዕቦ ዘሎ ክኸውን ይኽእል እዩ። ሕጂ ኣብቲ ካልእ ጉድኣት ገለመታት ከይበፃሕና እንከለና ክንባረሮ ነዚ እንታይ ዝበሃል እዚ፣ ጠይብ፣ ነቲ ገዛ ፕሮግራም ግበረሉ 7 መዓልቲ ዝኸውን እንሻላ ተዓላ ብኢዝኒላ ዓዘ ወጀል። ጠይብ፣ ነቶም ሰብ ገዛን ወይ ድማ ነታ ሓፍትና ንባዕላ ንሳ ጥራይ እንድሕር ኮይና እታ ዝረኣየቶ፣ ጠይብ፣ ን7 መዓልቲ ዝኸውን እንሻላ ተዓላ ሱረት ኣልበቀራ ናተይ ኢላ እንሻላ ተዓላ ኣጅሪ ኣለዋ ብኢዝኒላ። እንሻላ፣ እንሻላ። ባረከላ ፊክ ኣቡ ሓኒፋ። ግን ሕጂ ብዚ እንሻላ ኣብ ዝመፅእ ዘሎ ግዜ ክንገብራ ኢና። ሕጂ እኮ ግዜ ዳርጋ ወዲእና ኣለና። ኣብ ዝመፅእ ዘሎ ግዜ እዝን ሕቶታት ክንቅፅል ኢና። ኩላትኩም ኳ ሕቶ ዘለኩም መፂኹም ተትዛረቡ ከዓ ፅቡቕ ነይሩ። እንድሕር ደዊልኩም ሸኽ ክሓተኩም ንዝደልዩ ነገራት ባዕልኻትኩም ከተብሉ ትኽእሉ ማለት እዩ። ስለዚ ኣብዚ ሕጂ እንሻላ ናይ ሎማዓንቲ በዚ ክንውድእ እንዲና። ግን ኣቡ ሓኒፋ ብዙሕ መሳእል ኣሎ። እዚ ማለት ደጋዊ ነገርን ውሽጣዊ ነገርን፣ ሰብ ዝረኣዮ ነገር ኣብ ገዝኡ ኹን ኣብ ገለ ዝረኣዮ ነገር ኣሎ። ካልእ እውን ብውሽጣዊ ዘይረኣዮ እንከሎ ግን ብውሽጣዊ ዝትዕብ፣ ከምኡ እውን ሓደ ሓደ ሰባት ነዊሕ ተዓሊጆም ኩሉ ግዜ ተደጋጋሚ። ሕጂ ብዚ እንሻላ ምሳይ ዘምዘም ኢብራሂም ኣለኺ። እንሻላ ዝመፅእ ዘሎ ግዜ ድሕር ደኣ ደው ኢልክልና ፅቡቕ ነይሩ። ሸኽ እውን ኣብዚ ሰምዓኪ ስለ ዘሎ ክምልሰልኪ ይኽእል ማለት እዩ። ካልኦት ኣብ ዘለኹም እንሻላ ካልኦት እውን ድሕር ኣለዉ ክሓቱ ዝደልዩ ብዛዕባ እዚ ጉዳይ እዚ ኩሉ ሕቶ እንሻላ ኣብዚ ክምልሰልኩም ስለ ዝኽእል ተዳሊኹም ምፁ ማለት እዩ ብኢዝኒላህ። ባረከላ ፊኩም። ሽኩረን ኣቡ ሓኒፋ። ኣሰላሙ ዓለይኩም ወረሕመቱላህ ወበረካቱ። ንኹላትኩም ሰማዕትና ሰላም ዓለይኩም ወረሕመቱላህ ወበረካቱ እብለኩም። ኣብ ዝመፅእ ዘሎ ግዜ ክሳብ ንራኸብ ደሓን ኩኑ።